ዘላቒ ልምዓት ብንጹር ዕላማ ይሰኣል። ንትግባሪኡ ዘየቋርጽን ተመላላእን ስራሕ ይጠልብ። ብውሁድ ስራሕ ሸቶኡ ይውቃዕ። ምውሓስ ማይ ከም ረቋሒ ልምዓት ኣብ ቅድሚት ይስራዕ። ብዘይ እኹል ማይ መደባት ልምዓት ኣይዕወትን። ምህብታም ምንጪ ማይን ውሕሉል ምሕደርኡን ከይተረጋገጸ እውን ናብ ካልእ ጽላት ክስገር ኣይኽእልን። ሕርሻዊ ንጥፈታት፣ ኣግሮ ኢንዱስትሪ፣ መሳንዓትን ካልኦት ምዕባለታትን ብዘይ እኹል ማይ ፍረ ክህብ ኣይክኽእልን። ንማይ ዝስዕብ ኣገዳሲ ረቋሒ ኣቕርቦት ጸዓት እዩ። ጸዓት ንዘቤታዊ ኣገልግሎት፣ ንሕርሻ፣ ኢንዱስትሪ፣ ምስናዕ ረቂቕ ቴክኖሎጂን ካልእ ዕማማትን ዝጸሉ ወሳኒ ኣገልግሎት እዩ። ድሕሪ ጸዓት ዝስዕብ ግን መሰረታዊ ረቋሒ ልምዓት ዝኾነ መንበሪ ኣባይትን ህንጻታትን እዩ። ዓያዪ ጉልበት ኮነ ሞያውን ክኢላውን ዓቕሚ ሰብ ብግቡእ ክሰርሕ ጥጡሕ መንበሪ ቤት ክህልዎ ይግባእ። ቀይሕ ባሕሪ ኩባንያ ሓፈሻዊ ህንጸት ኣብ ሰፋሕቲ መደባት ልምዓት ዝሳተፍ ዘሎ ሃገራዊ ኩባንያ እዩ። ብዘይካቲ ኣብ ህንጸት ኣባይቲ፣ ጽርግያታትን ዲጋታትን ፋብሪካ ሰፍነግ ብምትካል ኣብ ዝተፈላለየ ከባቢታት ኤርትራ ውጽኢታዊ ስራሕ ክዓምም ጸኒሑን ኣሎን። እዚ መደብ እዚ ነቲ ኣብ ኣለቡ ተደኲኑ ዝርከብ ፋብሪካ ሰፍነግ ዘንጸባርቕ እዩ። ንዕላማ ናይቲ ፋብሪካ፣ ኣገባብ ኣሰራርሓ፣ ዘመናዊ ዕጥቂ ናይታ ፋብሪካ፣ ኣብ ምምዕባል ዓቕሚ ሰብ ተደሊቡ ዝርከብ ክእለትን ካልእን ክድህስስ እዩ። ሰፍነግ ኣብ ታሪኽ ስነ ህንጻ ዓለም ሰፊሕ ድሕረ ባይታ ከም ዘለዎ ሰነዳት ስነ ህንጻ ይሕብሩ። ድሕሪ ካልኣይ ኲናት ዓለም ዳርጋ መላእ ዓለም ክዝውተር ተራእዩ። ኣብ 1950 ነነጀው ኣደነቕቲ ድንድላት፣ ሰማይ ጠቀስ ህንጻታት፣ ዓበይቲ ሆቴላት፣ ኣዳራሻት፣ መምሃሪ ክፍልታትን ኣብያተ ዕዮታትን ተሃኒጾም። ኣብ ፋብሪካ ተዳልዩ ኣብ ዝተመደበ ቦታ ኣብ ሓጺር ግዜ ዝገጣጠም መናድቕ ሰፍነግ ልዑል ቁጠባዊ ረብሓታት ኣብ ርእሲ ምሃቡ፣ ህንጻ ሰፍነግ ብተዛማዲ ልዑል ቃጸሎ ናይ ምጽዋር ብቕዓት ኣለዎ። ዘይተደልየ ድምጺ ናብ ውሽጢ ብምዕጋት መቓልሕ ኣይፈጥርን። ሕልፊ ኩሉ ግን ኣብ ኣዝዩ ሓጺር ግዜ ሓደ ዘመናዊ ከተማ ከደኩን ይኽእል። ጥቕሚ ናይዚ ፋብሪካ ሰፍነግ ሓደ ዛሕሊ ይዕቅብ እዩ። ካልኣይ ኣብ ምንቅጥቃጥ መሬት እውን ብዙሕ ጉድኣት የብሉን። ድሕሪኡ እውን ኣብዚ ከባቢ ቆላ ዝበሃል ናይ ሃገርና ኣብዚ ናይ መታሕት እምኒ ብዙሕ ስለ ዘይብሉ ዝያዳ ውፅኢታዊ እዩ ማለት እዩ። ብዙሕ ሲሚንቶ እውን ኣየህልኸካን እዩ። እቲ ቀንዲ ናቱ ጥቕሚ ማለት እዩ። ብዙሕ ጥቕሚ ኣለዎ። ሓደ ቅልጣፈ ኣለዎ፣ ካሊእ ፎኪስ እዩ። ኣብዚ ወላኻ መሬት ክነቅዕ ኣይክእልን እዩ። ፎኪስ ስለ ዝኾነ እውን ዝኾነ ዘጋጥም ነገርሲ ፎኪስ ስለ ዝኾነ ናይ ምውዳቕ ናይ ካልእ ባህሪ የብሉን። ዝሑል እኳ እዩ፣ ብባህሪኡ ኸዓ ዝሑል እዩ። ሕጂ ናይ ኣባይትስ ከሳልጥ ይኽእል እዩ። ድሕሪ ስታይ ኣቢልካሉስ ብዙሕ ስታይ ከብል ይኽእል እዩ። ዘመናዊ ፋብሪካ ሰፍነግ ናይ ገዛእ ርእሱ ድሕረ ባይታ ኣለዎ። ብመደባት ወፍሪ ዋርሳይ ይከኣሎ ናብ ሰፊሕ ልምዓታዊ መደባት ኣብ ምስግጋር ኣብ ዝነበረሉ እዋን፣ ብኩባንያ ቀይሕ ባሕሪ ፋብሪካ ሰፍነግ ናይ ምትካል መደብ ተታሒዙ። ኣብ 2004 በኹሪ ፋብሪካ ሰፍነግ ኣብ ወደባዊት ከተማ ምጽዋዕ ተመስረተት። ካብታ ፋብሪካ ዝተዳለወ ዝተፈላለየ ቅርጽን ስፍሓትን ዘለዎ ሰፍነግ ድማ ናብ መላእ ሃገር ክዝርጋሕን ኣብ መዓላ ክውዕልን ጀሚሩ። ስሉጥነቱን ብልጫታቱን ድማ ጎሊሑ ተራእዩ። ነዝን ካብዚ ንላዕሊ ክዓምቖ ዝኽእል ሚዛን ብልጫታትን ብምስፋር፣ በቲ ሓደ ነቲ ኣብ ምዕራባዊ ዞባ ልምዓት ዝሰላሰል ልምዓታዊ ንጥፈታት ብቐረባ ንምውዳድ ከኣ በቲ ካልእ ኣብ 2011 ኣብ ኣለቡ ተደኮነ። ፋብሪካ ሰፍነግ ዝበሃል ኣብ 2004 ኣብ ባጽዕ ጀሚሩ። ብድሕሪኡ ድማ ውፅኢታዊ ምዃኑ ተፈሊጡ ኣብ 2011 ኣብ ዞባ ጋሽ ባርካ፣ ብድሕሪኡ እውን ኣብ ኣስመራ። ህንፃዊ ስራሕ ሰፍነግ ብዙሕ ብልጫታት ኣለዎ። ነቲ ዓውዲ ዘጽንዖን ብግብሪ ዝሰርሐሉን ክኢላታት ብልጫታቱ ጭቡጥ መረዳእታ ብምቕራብ ይምስክሮ። ኣብ ምህናጽ ዝጠፍእ ግዜ ይንኪ፣ ኣብ ሓጺር ግዜ ሰፊሕን ዘተኣማምንን ህንፃዊ ስራሕ ይዕመም። ብቕዓቱ ዝተረጋገጸ ፍርያት ንምቕራብ ዝሓሸን ዝበለጸን ዕድል ይፈጥር። ብዝተጠልበ ቁጽርን ዓይነትን ንምቕራብ ኣየሸግርን። ወጻኢታት ኣብ ምቑጣብ ተዓጻጻፊ ረብሓ ይህብ። ድልዳሊኡ ዓቂቡ ነዊሕ ዕምሪ ክጸንሕ ይኽእል። ብዘይካዚ ኣብ ስነ ህንፃዊ ጽባቐ ዝፈጥሮ ቅድታት እውን ኣዝዩ ዓብዪ እዩ። ሕጂ ሓፈሻዊ መስርሕ ናይዚ ፋብሪካ እዚ ብደገ ቦይለር ኣለና እንድዩ። ቦይለር ኣሎ፣ በርነር። ሕጂ ኣብቲ ማይ ምስ ፈልሐ ብስቲም እዩ ዝሰርሕ፣ ብሃፋ ማለት እዩ። ብሃፋ እዩ ዝሰርሕ። እዚ ሃፋ እዚ ሕጂ ፖሊስተር ኣሎ ባኮ። ሕጂ ኤክስፓንድ ማሽን ትበሃል ኣላ፣ ብሃፋ ትሰርሕ። እዚ ፖሊስተር ናብኡ ይኣቱ፣ እዚ ጥረ ነገር ማለት እየ። ጥረ ነገር ኣብኡ ኤክስፓንድ ምስ ኮነ ሽዑ ኣብኡ ምስ ተዘርግሐ ድሓር ሲሎታት ኣሎ፣ ቆፎ ዓበይቲ ኣሎ፣ ናብቲ ቆፎ እዩ ዝኸይድ። ካብቲ ቆፎ ከዓ ከምዚ ሚክሲን ኣላትና ዝሓዋውስ ማለት እዩ። ሓዋዊሳ ናብ እዚኣ ሞልደር፣ ብሎክ ሞልደር ንብላ ዘለና ኣብኡ ይስራሕ እቲ ብሎክ ማለት እዩ። ሕጂ እቲ ብሎክ ናቱ ሓንቲ ሲሎ ከም ዝብለካ ዘለኹ ሓንቲ ሲሎ 15 ብሎክ ክትኮነልና ትኽእል እያ ማለት እዩ። 15 ብሎክ ምስ ገበርና ድሓር ኣብታ ፔንቶግራፍ ትበሃል ናይ መንደቕ ስራሓት ዝኸውን ወይ ከዓ ናይ ኣስካላ ወይ ከዓ ናይ ስላብ፣ ናይ ሩፍ ማለት እዩ። ኣብኡ ንወስዶ። ካብኡ ምስ ወሰድናዮ ሽዑ ወዲእና ኣለና። ድሓር ብሬተ፣ ሬተ ኣሎ ናቱ። ሬተ፣ ብሬተ ብላዕልን ብታሕትን ብሬተ እዩ ዝላገብ። ብሬተ ምስ ተዛላገበ ሽዑ ድሉው ኮይኑ ከዓ ንደገ ይኸይድ ማለት እዩ። ኣብዚ ኢና ኣጋጣጢምና ንውድኦ። ገዛውቲ ኣብዚ ተገጣጢሙ ዝወፅእ። ኣብዚ ቤት ዕዮ ክልተ ዓይነት ስራሕ ይዕመም። እቲ ኣውራን ቀንድን ምድላው ሰፍነግ እዩ። እቲ ካልኣይ ከዓ ናይ ኣሉሚንዩም ማዕጾን መስኮትን ምፍራይ እዩ። እዚ ቤት ዕዮ 160 ሜትሮ ቁመት፣ 40 ሜትሮ ጎኒ ስፍሓት ኣለዎ። ዝበዝሐ ስራሕ ናይዚ ቤት ዕዮ ብደገፍ ማሽን እዩ ዝዕመም። ነዚ ትካል ዝመርሑን ነቲ ዕማም ዘተግብሩን ዘለዉ ካብ ማእከል ሞያዊ ስልጠናታት ተማሂሮም ዝተመደቡ እዮም። Bofidana Ali Azum Adango. Nokushe waga gonye. Oskola shebna sivare sawa na wakedea. Sawa kebu korsa hamamus nedeke. Hamus kebu base olle korsa base ganake. Korsa ngai shinu ya sefinek ya. Olle gu mede balle gashbarka shamsa patasi gashbarka sefine bunok dea. Sanang waga alle alabu sefinek shamsa patasi alle fabrika sefinek lakoske alabula. ኣባል 20 ዙርያ ሃገራዊ ኣገልግሎት ኮይነ ኣብዚ ትካል ከዓ ኣብ ባፅዕ ማለት እዩ 2010 ተመዲበ። ክሳብ እዚ ሰዓት እዚ ካብ ባፅዕ ከዓ ናብዚ ፋብሪካ ሰፍነግ ኣለቡ ተመዲበ ይሰርሕ ኣለኹ። ኣብ ሳዋ ሕጂ ሃማመስ ሰልጢነ መፅየ። ድሕሪኡ ተወሳኺ ከዓ ኣብዚ ፋብሪካ ሰፍነግ ከም ኦፕሬተር ማሽን ኮይነ ይሰርሕ ኣለኹ። ክሳብ ሰዓት እዚ ከዓ ኣብ ስራሕ ይርከብ ኣለኹ ማለት እዩ። ኣነ ዓሊ ስሌማን ዝበሃል 23 ዙርያ ኣነ ምን 2012 ሰር መፀኹ። ባፅዕ ስክን ሰር መፀኹ። ወትለሜሽ ይባ ሸገለኹም። ኣሰራርሓኹም እንታይ ይመስል? ንስኻ ትሕዞ ፍሉይ ስራሕ ከ እንታይ? ዋላ እቲ ለሜሽ ወስን ሸገ ማሻላ ሽቁር ኩሉ ማሻላ ደሓንቶ። በምህነት ለምህነት ደረስነ ዲቡ ምህነት ከማን ማሻላ ዕልም ከሰብነ ድያ። ፋብሪካ ሰፍነግ ኣለቡ ከም ኩለን እተን ኣብ ምዕራባዊ ዞባ ልምዓት ዝተሃንጻ ትካላት ኣብ ምትግባር ስትራቴጂያውያን መደባት ልምዓት ምቕሉል እጃም ክህልዋ እዩ። ነታ ትካል ከስርሕ ዝኽእል ብዓይነቱን ዘመናውነቱን ኣብ ቅድሚት ዝስራዕ ምዕቡል ናውቲ ዓጢቓ ትርከብ። ሞያዊ ዓቕሚ ብምድላብን ተመክሮ ብምጥራይን ኣፍራይነታ ካብ ዓመት ናብ ዓመት ኣብ ምብራኽ ትርከብ። ኣብ ሓደ እዋን ክሳብ 820 ዝኸውን ዓንዲ መናድቕ ተቕርብ። ኣብ ዝሓለፈ ዓመታት ኣብ ዝተፈላለዩ ከባቢታት ልምዓት ፍርያታ ኣብ ህንጻዊ መደባት ክቐርብ ጸኒሑን ኣሎን። ኣብዚ ዘሎ ሕጂ ሰፍነግ ኢና፣ ሓንቲ እውን ካልእቲ ፋብሪካ እውን ኣሉሚንየም ኣለትና ብኒዮ፣ ናይ እንዳ ኣሉሚንየም ማለት PVC ኣሉሚንየም። እዚ ኣሉሚንየም እዚ ሕጂ ነቲ ማዕጾ ውጽኢታዊ፣ ነቲ ገዛ ውጽኢታዊ ስለ ዝኾነ እዩ፣ ፎኪስ ስለ ዝኾነ ነቲ ማዕጾ፣ እቲ ማዕጾ ፎኪስ ስለ ዝኾነ ነቲ ገዛ ብዙሕ ጉድኣት ኣየምጻሉን እዩ ማለት እዩ። ብኸምኡ እዩ ኣድላዪ ኮይኑ ተረኺቡ፣ ሕጂ ኣብ ስራሕ ዳርጋ ድልውትላ ማለት እዩ። እቲ ኣተኻኽልኡ ንምንታይ ይሰርሕ፣ እንታይ እዩ ክሰርሕ ተመሂርና። ኣተኻኽልኡ እቲ ነፍሲ ወከፍ ማሽን ከመይ ይሰርሕ ተማሂርና ኣለና። ኣብ ግብሪ ከዓ ሕጂ ክንሪኦ ኢና ማለት እዩ። Sanage, Safenek malik shaya, isa lagan koma ta tella, kosana kobu, kosana matata kobu, allenki maki, amebu, maki masanki, tatoa, maki panawa mandea. Kor sangaki, Safenek aishinki pu kosanki kita kosan malik shayaki, Safena le bakko kolom, bakkom kono, bakkabu, alle este matuki, este hawamaki, alle polok mamin kida, polok mamin basabatasiki, photograph maki, photograph ki, kosimanda, sawara ingala kosima, ita ngambe, eskala ngambe, kosima sana bobia, photograph kosima sabatasi, photograph ki maki sanawaki, maki datoa, makallenki bu, mashin matu kalle, mashin maki, alle mashin silki kosima sabatasi, silki bu maki, panel maki, panel ki bu, datoa bu bia, maso marke dia. Datoa, Safenek aisin ko, aisisi, nafos malik shaya, itasi dia. Asi blokoti, gwabu kosanki, sanawa anki bu, Safenek ayo ko baku shabu kosana masana, sanelanda, koshim itasi, kililiki ma, sanawa bu bienki ekina, fasha kosu maita, ayo ko bu kota maita ndeya. Safenek koki damwa, itasi, bu bia, itasi kililiki mandeya. ፋብሪካ ሰፍነግ ወይ ፕሪካስት ንምትካል ዓብዪ ባጀት ይሓትት። ነቲ ስራሕ ክውን ዝገብራ ዝተረቐቓ ዘመናውያን ማሽናት እየን። ኩለንተን ማሽናት ንሓድሕደን ተኣሳሲረን እየን ዝሰርሓ። ኣሰራርሐአን ዲጂታላዊ ኣእምሮ ወይ ብኮምፒውተር እዩ ዝምራሕ። እተን ማሽናት ኣብ ፋልማይ ምትካል ዝሓትኦ ወጻኢታት ቀሊል ኣይኮነን። ቀጻሊ ቀረብ ጥረ ነገራት ዝጠልብ ናይ ሰፍነግ ፋብሪካ፣ ዋላ እኳ ኣብ ምግዓዝ ዝጠፍእ ወጻኢታት ተሃለዎ፣ ካብቲ ናይ ኮንክሪት ስራሕ ዝሓቶ ዋጋ ግን ብዝተዓጻጸፈ ጎደሎ እዩ። እቲ ስራሕ ሞያ ቴክኒክ ብዝውንን ክኢላ እዩ ዝምራሕ። ቀጻሊ ስልጠናን ትምህርትን ምሃብ ከኣ ዘይተርፍ ዕማም ይኸውን። ስፍሓትን ግዝፍን ናይቲ ብሎካት እውን ብደገፍ ኣልዓልቲ ማሽን እዩ ዝሳለጥ። ኣለውና ዓቕሚ ሰብ እኹል ኣለውና። ነዚ ናይ ምኽንያቱ ኣብዚ 850 ዝኸውን ብሎክ ኣፍሪና ነርና። 850 ብሎክ ሕጂ ንኣስመራ ከይዱ ኣሎ ማለት እዩ። ኣብ ኣስመራ ተጨዲዱ ናብ በዓል ህንጻ፣ ናብ ታራ እምኒ፣ ማይ ሕጻ፣ ላዓይቴን ዝበሃል ቦታታት ኣባይቲ ይህነጽ ስለ ዘሎ ናብኡ ኢና ሰዲድናዮ። ምኽንያቱ ብብሎክ ክትሰዶ ይሓይሽ ካብዚ። ሕጂ እዞም ሰራሕተኛታት ብከምኡ ምኽንያት ናብኡ ዝኸዱ ኣለዉ ማለት እዩ። ኣብዚ እውን ክሳብ ናይ 15 ዓቕሚ ሰብ ኣለና። ድሓር እቲ ክስታይ እውን ኮምፒውተራይዝ ስለ ዝኾነ ብዙሕ ዓቕሚ ሰብ እውን ክሳይ ኣይገብረካን እዩ ማለት እዩ። ሕጂ በቲ ዓቕሚ ሰብ እቲ ማሽናሲ ዳርጋ ናብ ሓንቲ ማሽን ናይ ሰለስተ ናይ ኣርባዕተ ሰብ ዓቕሚ ሰብ እዩ ዘሎ። እዚ ማሽን እዚ፣ እዚ ምሳና ዘሎ ማሽን ብምሉኡ ንፈልጦ ኢና። ኩሉ እዚ መንእሰይ ኣብ ዘሎ ይፈልጦ እዩ። ካብቲ ስራሕ ሓደ ውስን ስራሕ የብልናን። ናብቲ ሓደ ንኣቱ፣ ናብቲ ሓደ ንኣቱ። ወላ ቀንዲ ስራሕ ኣብቲ ፎርካ እኳ እንተኾነ ብምትሕግጋዝ ግን ንኩሉ ንትንክፎ ኢና ማለት እዩ። ካብቲ ዘይነበረና ናይ ሓፂን ስታይሲ ናብ ሓፂንሲ ሕጂ ኢና ፈሊጥናዮ ማለት እዩ። ኣብቲ ንፀንሕ፣ ኣብቲ ንፀንሕ ነቲ ናይ ስራሕ ባህሪ ምፂና፣ ናይ ሓፂን ባህሪ ምፂና፣ ኩሉ ንስ ሕጂ ኢና ኣቢልናዮ ማለት እዩ። ናይ ሰፍነግ መንደቕ ንውሽጥን ንደገን ብዝተደልየ ጠለብ ክስራሕ ይኽእል። እቲ ልክዕ ከም ባዕጢ ዝህነጽ ሰፍነግ ናይ ገዛእ ርእሱ ስነ ቀመም እዩ ዝኽተል። እቶም ኣብ ቅማረ ዝኣትዉ ደቀቕቲ ባእታታት ከም ከውሒ ወይ እምኒ ጽንዓት ይፈጥሩሉ። ኣብዚ ትካል ዝተፈላለያ ማሽናት ነናይ ገዛእ ርእሰን ዕማማት የሰላስላ። እቲ ንሰፍነግ ዝኸውን ባእታ ፖሊስተሪን እዩ ዝበሃል። እዚ ባእታ እዚ ናይ ምንፋሕን ምዝርጋሕን ጠባይ ኣለዎ። ሰፍነግ ኣብ ክብደት ፎኪስ፣ ኣብ ጽንዓት ግን ኣዝዩ ተሪር እዩ። ነዚ ብቕዓት ዝፈጥሮ መስርሕ ሙቐታዊ ሓይሊ ወይ ናይ ሃፋ መስርሕ እዩ። ናታ እዛ ብሎክ ድበልናያ ሕጂ እንታይ እያ? 70 ሰንቲሜትር ናታ ርጉዲ ማለት እዩ። እቲ ጎኒ ናታ ሜትሮን 20ን እዩ። ቁመታ ኸዓ 3 ሜትሮ። ሕጂ ካብ 3 ሜትሮ እውን ለቂብካ ክትሰርሖ ትኽእል ኢኻ። ግን እቲ ሬቲ ግን ክነውሕ ኣለዎ። እቲ ሬቲ ሕጂ 4 ሜትሮ እንድሕር ኮይና፣ እቲ ሰፍነግ ኣላጊብካ 3 ሜትሮ ንብል ኣለና። ሬተ ግን ክሳብ 6 ሜትሮ እውን ክትሰርሖ ትኽእል ኢኻ ማለት እዩ። ሕጂ እቲ ሬተ እዩ ነቲ ሰፍነግ ድሕዞ። ዝበልካዮ እዚ እንዳ ኣሉሚንየም ከዓ ሕጂ ኣብ ስራሕ ድልው ኣሎ ማለት እዩ። እቲ ኣነ ዝሰርሓላ እንተኾይኑ ፔንቶግራፍ ትበሃል። እታ ፔንቶግራፍ ማለት ነቲ ዝመፀ ዲዛይን ኣውፂኻ ብዓቐን በቲ ዝወሃበካ ማለት እዩ። ብኡ ቆሪፅካ ኣዳሊኻ ንስራሕ ድልው ትገብሮ ማለት እዩ። ፔንቶግራፍ እያ ትበሃል እታ ኣነ ዝሰርሓላ። እታ ፔንቶግራፍ ነማልኦ ብሎክ እዩ ዝመፀካ። ድሕሪ ብሎክ ኣብ ዋየራት ኣለዋ፣ ኣብኡ ሂት ሙቐት ኣሎ። እቲ ሙቐት ብዓቐን ኣዳሊኻ እቲ ቴክነስ ርጉዲ ማለት እዩ። ናይ 8 ዲኻ ትደሊ፣ ናይ 10 ዲኻ በቢ እንታሽሙ ኣዳሊኻ ቆሪፅካ እታ ብሎክ ተዳልዋ ማለት እዩ። ተቆሪፃ ንስራሕ ድልውቲ ኮይና ኣላ ማለት እዩ። ክሳብ ሕጂ ኣብዚ ናይ ተሰነይ ሹቕ ሸዓቢ ዝተባህለ ቦታ ኣብኡ ሰሪሕና ኣለና። ኣብ ባፅዕ ከለና እውን ኣብዚ ናይ ጋሕቴላይ መንገዲ ዘሎ ኣብኡ ንስራሕ ኣዳሊና። ኣብ ዝተፈላለየ ቦታታት እውን ኣሎ፣ ኣብ ብዙሕ ቦታታት ኣሎ። ኣብ ተሰነይ ብብዝሒ ኣሎ፣ ኣብ ዝተፈላለየ ቦታ ኣብ ኣስመራ ኣሎ። ንስራሕ ድልው ዝገበርናዮ ማለት እዩ። ስርሓላ እንተኾይኑ ፔንቶግራፍ ትበሃል። እታ ፔንቶግራፍ ማለት ነቲ ዝመፀ ዲዛይን ኣውፂኻ ብዓቐን በቲ ዝወሃበካ ማለት እዩ። ብኡ ቆሪፅካ ኣዳሊኻ ንስራሕ ድልው ትገብሮ ማለት እዩ። ፔንቶግራፍ እያ ትበሃል እታ ኣነ ዝሰርሓላ። እታ ፔንቶግራፍ ነማልኦ ብሎክ እዩ ዝመፀካ። ድሕሪ ብሎክ ኣብ ዋየራት ኣለዋ፣ ኣብኡ ሂት ሙቐት ኣሎ። እቲ ሙቐት ብዓቐን ኣዳሊኻ እቲ ቴክነስ ርጉዲ ማለት እዩ። ናይ 8 ዲኻ ትደሊ፣ ናይ 10 ዲኻ በቢ እንታሽሙ ኣዳሊኻ ቆሪፅካ እታ ብሎክ ተዳልዋ ማለት እዩ። ተቆሪፃ ንስራሕ ድልውቲ ኮይና ኣላ ማለት እዩ። ክሳብ ሕጂ ኣብዚ ናይ ተሰነይ ሹቕ ሸዓቢ ዝተባህለ ቦታ ኣብኡ ሰሪሕና ኣለና። ኣብ ባፅዕ ከለና እውን ኣብዚ ናይ ጋሕቴላይ መንገዲ ዘሎ ኣብኡ ንስራሕ ኣዳሊና። ኣብ ዝተፈላለየ ቦታታት እውን ኣሎ፣ ኣብ ብዙሕ ቦታታት ኣሎ። ኣብ ተሰነይ ብብዝሒ ኣሎ፣ ኣብ ዝተፈላለየ ቦታ ኣብ ኣስመራ ኣሎ። ንስራሕ ድልው ዝገበርናዮ ማለት እዩ። ኣብዚ ትካል ዝተፈላለያ ማሽናትን ነናይ ገዛእ ርእሰን ዕማማት የሰላስላ። እቲ ንሰፍነግ ዝኸውን ባእታ ፖሊስተሪን እዩ ዝበሃል። እዚ ባእታ እዚ ናይ ምንፋሕን ምዝርጋሕን ጠባይ ኣለዎ። ሰፍነግ ኣብ ክብደት ፎኪስ፣ ኣብ ጽንዓት ግን ኣዝዩ ተሪር እዩ። ነዚ ብቕዓት ዝፈጥሮ መስርሕ ሙቐታዊ ሓይሊ ወይ ናይ ሃፋ መስርሕ እዩ። ቅመማዊ ባእታ ፖሊስተሪን ተነፊሑ ወይ ተዘርጊሑ ናብ ቆፎ ምስ ኣተወ፣ ብመስርሕ ምጽምባር ሓደ ውዱእ መልክዕ ይሕዝ። ቅድሚ ናብ ምጽምባር ምስ ስልኪ ረተ ምሕላፉ ኸኣ ናይ ምንቃጽ መስርሕ ይኽተል። መስርሕ ምንቃጽ ክሳብ 4 መዓልቲ ይጸንሕ። ሓንቲ ቆፎ ክሳብ 15 ዝበጽሕ ዓበይቲ መናድቕ ሰፍነግ ትሕዝ። እቲ መስርሕ ደው ዝብል ኣይኮነን። ናብ ናይ ረተ ምጥማርን ምእሳርን መስርሕ እዩ ዝቕጽል። ጥረ ነገር ምስ መጸ፣ ድሕሪኡ ኣብታ ኤክስፓንደር በብዓቐኑ ኣብቲ ስቲም ተነፊሑ፣ ድሕሪኡ ኣብ ብሎክ ተሰሪሑ፣ ድሕሪ ብሎክ ኣብቲ ኣነ ዝሰርሓላ ፔንቶግራፍ ማለት መጺኡ፣ በብዓቐኑ 3 ሜትሮ ድዩ 6 ሜትሮ ድዩ በቲ ዝተዋህበካ መምርሒ ማለት እዩ። ኣብኡ ሰሪሕካ ምስቲ ሬት ስልኪ ዘሎ ድሕሪኡ ተላሒሙ ንኣገልግሎት ድልው ይኸውን ማለት እዩ። ንሕናስ ንዓና ዝጽበየና ሰብ የለን። ንሕና ፍሪናዮ ኣብዚ ከም ትሪኦ ዘለኻ ብደገ እውን ኣሎ። እቲ ዝቕበሎ ሰብ ጥራይ ድንጉ እምበር ንሕና ኣብ ምስላጥ ዋላ ሓንቲ ጸገም የብሉን። ዜሮ ተረፍ ምህርቲ ዘለዎ ስራሕ ዕዮ ሰፍነግ ብዘይ ዝኾነ ጸገም ንነዊሕ እዋን ክዕቀብ ይኽእል። እቲ ኣብ ምድላው ዝተፈላለየ ቅርጺ ዝተርፍ ቁርጽራጽ ዳግም ይምስራሕ። በዚ መንገዲ እዚ ልምዓት ንዘተግብር ሰብ እኹል ናይ መንበርን ኣገልግሎትን ዝኸውን መሳለጥያ ምውዳድ ይጽንሓለይ ዘይበሃል ስራሕ ይሓትት። ማዕሪኡ ንኹሉ ዓይነት መደባት ልምዓት ዘገልግል መኽዘን ንጥረ ነገራት፣ ናውቲ ስራሕ፣ መዕቀብ ምህርቲ፣ ዕዳጋታት፣ እኹልን ብቑዕን ህንጻታት ምህናጽ ከም ቅድመ ኩነት ይጥለብ። ኣብ ምምላስ መሰረታውያንን ኣገደስትን ሕቶታት ፋብሪካ ሰፍነግ ዕዙዝ ግደ ከም ዘለዋ ኣባላት እታ ትካል ይሕብሩ። ልምዓት ሃገር እዚ ኣነ በዚ ናተይ ግምት ብዙሕ ስታይ ክገብር ይኽእል እየ ኢለ ዝሓስብ። ምኽንያቱ ስሉጥ እዩ። ውሑዳት ሰባት ኢኻ ክትሰርሖ ትኽእል ነዚ ስራሕ እዚ። ድሓረይ ኣብ መዓልትስ ናይ ብዙሕ ስታይ ኢኻ ከተብል ትኽእል ማለት እዩ። ሕጂ ዝቕበለካ ሰብ፣ ነቲ ዝሰራሕካዮ ሰብሲ ተቐቢሉ እንድሕር ዘበለካ ረኺብካስ ብዙሕ ክትሰርሕ ትኽእል ኢኻ። ሰፊሕ መደብ ልምዓት በቲ ኣቐዲሙ ኣብ ንጡፍ ኣገልግሎት ዝጸንሐ ክቕጽል ወይ እውን ኣሃዱ ኢሉ ካብ ባዶ ክጅምር ይኽእል። ዝተማልአ ውጽኢት ክህብ ምእንቲ ግን ዝተማልአ ወፍሪ ክግበረሉ ግድን ይኸውን። እቲ ካብ ምድልዳል መሬት ተበጊሱ ክሳብ ናይ መወዳእታ ዕዳጋ ዝቕጽል መስርሕ ነናይ ገዛእ ርእሱ ሕቶታት ኣለውዎ። ናይ ሓደ ጎደሎነት ከኣ ምሉእ ስራሕ ከሳልጥ ዝኽእል ኣይኮነን። ብመንጽር ግዜን ጉልበትን ኣኽሳቢ ዝኾነ ናይ ሰፍነግ ህንጻ ኣብ ዝተፈላለየ ከባቢታት ኤርትራ ውጽኢቱ ብግብሪ ክምስከር ጸኒሑ እዩ። ምስ ሙቐት ዝተኣሳሰረ እዩ። ካልኣይ ነገር እውን ናይ እምኒ ብዙሕ ክስታይ እውን የብሉን። ሕጂ ከምኡ ስለ ዝኾነ ሓደ እዚ ኣሉቡ ዝበሃል እውን ከምዚ ናይ ኢንዳስትሪያል ዞን ተባሂሉ እዩ ዝበሃል ዘሎ። ባናቶም ኣሎ፣ ኮልድ ስቶር ኣሎ፣ ንባዕሉ እዚ ሰፍነግ ኣሎ፣ ካልእ ብዙሕ ናይ ማይ ሰሓ እውን ኣሎ። ሕጂ ኢንዳስትሪያል ዞን ስለ ዝተባሃለ እዚ ኣለቡ ብኸምኡ ተዘቢሉ ማለት ድሓር ማእከላይ ቦታ እዩ ማለት እዩ። ኩሉ ዋላ ንሰደድ ዲኻ ትደልዮ ዋላ ንውሽጢ ሃገር፣ እዚ ዞባ ጋሽ ባርካ እውን ሰፊሕ ዞባ ስለ ዝኾነ ግድን ብኸምኡ እዩ ተመሪጹ ማለት እዩ። እቲ ኣብ ኣለቡ ዝፈሪ ሰፍነግ ብብሎካት እዩ ዝቐውም። ሓንቲ ብሎክ 3 ሜትሮ ቁመት፣ ሜትሮን 20 ጎንን 70 ሴንቲሜትር ርጉድን ኣለዋ። ብመሰረት ዝወጹ ንድፍታት ከኣ ኣብ ዝተፈላለየ ኣገልግሎት ትውዕል። ኣብ ተሪር መሰረት ዝህነጽ ዓንድታት፣ መናድቕ፣ መላግቦታት፣ ናሕስታት ምድሪ ቤትን ኮይኑ ክዳሎ ይኽእል። ኤርትራ ሓዊስካ ሓሙሽተ ሃገራት ኣፍሪቃ ኣብ ምስራሕ ሰፍነግ ተዋፊረን ይርከባ። ዛጊት ኣብ ኤርትራ ካብ መሬት ኣርባዕተ ደርቢ ህንጻ ተሰሪሑ ኣሎ። ኣብ ላቲን ኣሜሪካ ትርከብ ኣርጀንቲና ክሳብ 12 ደርቢ ዝልዕለቱ ህንጻ ከም ዝሃነጸት ጸብጻባት ይምስክሩ። ሓደ እዚ ክትሰርሖ ከለኻ ቅልጡፍ እዩ፣ ቅልጣፈ ኣለዎ። ኣብቲ ርእሲ ቅልጣፊኡ ከዓ ከም ዝብለካ ዘለኹ ብዙሕ ጥቕምታት እዩ ዘለዎ። ሕጂ እቲ ውፅኢታዊ ስለ ዝኾነ እዩ ኣብ ሰለስተ ዞባታት ተዘርጊሑ ኣሎ። ሕጂ ከማን ድሕሪኡ ኣብ ካልእ ዞባታት ክዝርጋሕ እውን ተስፋታት ኣሎ ማለት እዩ። ኣብ ቆላ ኣብቲ ልዑል መጠን ሙቐት ዘለዎ ከባቢታት ህንጻታት ሰፍነግ ተመራጺ እዩ። ዛሕሊ ኣብ ምዕቃብ እውን ልዑል ብልጫ ኣለዎ። ብሰፍነግ ዝተሃንጸ ቤትን ብኻልእ ጥረ ነገር ማለት ብሎኬቲ፣ ሕጡብ ወይ እውን እምኒ ካብ ዝስራሕ ቤት ዝሓሸ ዛሕሊ ክዕቅብ ይኽእል። ኣብ ዓቕሚ ሰብ ተኾይኑ ዓቕሚ ሰብ ብጣዕሚ እዩ ኣለውና፣ ናይ ቴክኒክ ኣለውና፣ ካብ ማይ ነፍሒ ዝመፁ እውን ኣለውና፣ ናይ ኢንጂነሪንግ ገለ ማለት እዩ። ሕጂ ብኸምኡ እቲ ዓቕሚ ሰብ ኣዝዩ ብርቱዕ እዩ። ዋላ ኣብቲ ናይ ክእለት ከማን እቲ ክእለት ዳርጋ ምስቶም ጻዕዱ ብዙሕ ተመክሮ ወሲድናሉ ኢና። ሕጂ ካብኣቶም ብዙሕ ንደልቦ ነገር እቲ ምዕባለ ደኣ እንዳ ዝኸይድ ስለ ዘሎ እምበር፣ ንሕና እዚ ዘሎ ማሽን ኣብ ኢድና ዳርጋ ኩሉ መለክዒታቱ መሊኽናዮ ኢና። እዚ ዓቕሚ ሰብና እውን ከምኡ ህፍቲምና ኢና። ኣብ ዓቕሚ ሰብ ማለት እዩ፣ ኣብዚ ክእለታት ዘሎ ኩሉ ነገራቱ ጽቡቕ ኢና ዘለና። ኣብ ዓቕሚ ሰብ እቲ መንእሰያት እውን ከም ዝሪኦ ዘለኻ ብጣዕሚ ኣዝዮም ንፉዓት እዮም፣ ጻዕራማት እዮም፣ ክንፈልጥ ኢና በሃልቲ እዮም። ኩሉ ነገሮም ማለት እዩ። መለክዒታቶም ሲ ኣዝዩ ናይ ብሓቂ ግዱሳት እዮም። ሳላ ዝተገደሱ ከዓ ኢና ንሕና እዚ ማሽን እዚ ሕጂ ብናቶም ዓቕሚ ንሰርሕ ዘለና፣ ብናቶም ክእለት ንሰርሕ ዘለና፣ ብናቶም ተገዳስነት ናትና ኢሎም ስለ ዝተቐበልዎ ጽቡቕ ነገሮም እሱ እዩ ማለት እዩ። ሕጂ ብዛዕባ እቲ ናይ ሜንተናንስ ኣሎ ገለ ገለ ሕጽረታት ስፔር ተዘይኮይኑ እምበር ብዛዕባ እቲ ናይ ቴክኒክ ዳርጋ ኩሉ ተቖጻጺርናዮ ኢና፣ ደሓን እዩ፣ ኣብ ጽቡቕ ኩነታት ኣለና ክብል እኽእል ማለት እዩ። ኣብ ምዕራባዊ ዞባ ልምዓት ውሑድ ናይ ኣእማን ጸጋን ሃብታም ሑጻን እዩ ዝርከብ። ካብ ቀረባን ብቐሊልን ዝርከብ ጥረ ነገር ተመራጺ እዩ። ነዚ ብልጫታት እዚ ብዝለዓለ ዓቕሚ ንምጥቃም፣ እቲ ናይ ሰፍነግ ስራሕ ልዕሊ ኩሉ ተመራጺ ይገብሮ። ኣብዛ ፋብሪካ እዚኣ ኣብ ሓደ እብረ ስራሕ፣ ማለት ኣብ ውሽጢ 8 ሰዓታት ክሳብ 50 ፓነል ክፈሪ ይኽእል። ናይዚ ፋብሪካ ሰፍነግ ሓደ ዛሕሊ ይዕቅብ እዩ። ካልኣይ ኣብ ምንቅጥቃጥ መሬት እውን ብዙሕ ጉድኣት የብሉን። ድሕሪኡ እውን ኣብዚ ከባቢ ቆላ ዝበሃል ናይ ሃገርና ኣብዚ ናይ መታሕት እምኒ ብዙሕ ስለ ዘይብሉ ዝያዳ ውፅኢታዊ ማለት እዩ። ብዙሕ ሲሚንቶ እውን ኣየህልኸካን እዩ። እቲ ቀንዲ ናቱ ጥቕሚ ማለት እዩ። እዚ ቀንዲ ናይዚ ሕጂ እዚ ከምዚ ክንብል ከለና ኣብ ብዙሕ ኣባይቲ ኣብ ገርሰት ዝሰራሕናዮ ኣሎ፣ ኣብ ባፅዕ እውን፣ ኣብ ጋሕቴላይ፣ ኣብ ሃኳስአ ናይ ቤት ፅሕፈት ሃኳስአ ማለት እዩ። ካልእ እውን ንሱዳን እውን ሰደድ ዝሰደድናሉ ግዜ ነይሩ ማለት እዩ። ኣዝዩ ውፅኢታዊ እዩ። ዛጊት በዚ ፋብሪካ እዚ ዝተዳለዉ መናድቕ ሰፍነግ ኣብ ሰፊሕ ልምዓታዊ መደባት ዝካየደሉ ከባቢታት ተሃኒጾም ይርከቡ። ንኣገዳስነትን ውፅኢታውነትን ናይቲ ትካል ኣብ ግምት ምእታው፣ እቲ ፋብሪካ ኣብ ሰለስተ ዞባታት ተደኲኑ ይርከብ። ኣብ ወደባዊት ከተማ ምጽዋዕ፣ ኣብ ኣለቡን ኣስመራን ዝተሃንጻ ፋብሪካታት ሰፊሕ ኣገልግሎት ኣብ ምሃብ ይርከባ። ኣብ ቀይሕ ባሕሪ ሓፈሻዊ ህንጸትን ልምዓትን ድዩ ኣብ ኣለቡ ዘሎ፣ እዚ ቀሊል ኣይኮነን። ንኣብነት ሕጂ ኣብ ገርሰት ዝሰራሕናዮ ገዛውቲ ኣሎ። ብዙሕ ምስ ናይ ሕርሻ ዝተኣሳሰር ስለ ዝኾነ ማለት እዩ። ኢቭን ኣብ ተሰነይ እውን ሹቕ ሸዓብ ዝበሃል ናይ ሃለኽቲ ነገራት ወይ ከዓ እዚ ናይ ትካላት ቤት ቁርስን ቤት ምግብን ማለት እዩ። ፕላስ ኣብ ሳዋ እውን መንበሪ ኣባይቲ ዝኸውን ናይ መከፋፈሊ ዝኸውን ብዙሕ ኣስተዋፅኦ ኣለዎ። ሕጂ እዚ ውፅኢታዊ እዩ። እዚ ሰፍነግ ኣነ ክድፍኣሉ እዩ መንግስቲ በዚ ሒዝዎ ዘሎ ክደፍኣሉ ውፅኢታዊ ዝኾነ እዩ። ምኽንያቱ ከተንቀሳቕሶ እውን ፎኪስ እዩ። ብዙሕ ክብደት ዘለዎ ኣይኮነን። ከምዚ ናይ ካልኦት ንብሎ ዘለና፣ ከምዚ ናይ ፕሪካስት ኣይኮነን፣ ክብደት ኣለዎ ፕሪካስት። ሕጂ እዚ ግን ዋላ ሓንቲ ኣብዚ ተወዲኡ ዝኸይድ ኣብ ምግጥጣም ጥራይ እዩ። ብዙሕ ክስታይ ሃልኪ ድወስድ ኣይኮነን። ንክሰርሖ ዌል ኣድቫንስድ እዩ፣ ዋላ ሓንቲ ማለት ሲ ኣድቫንስድ እዩ፣ ጽቡቕ። ኣብ ሃገር ነቲ ዘሎ ሕጽረት ኣባይቲ ንምሽፋን በቲ ዝከኣለና ሲ ንገብር ኣለና ንብል ንሕና ብወገንና ማለት እዩ።